أيوه.
Welcome, guys. Welcome, my family. So, like and subscribe, guys. Salam-salam ቤተሰብ ከመላሁም ድሓን ድኹም እና ላይክ ናገበርና ነቕታይ ኣሕዋተይ ማዕረ ላይክ and subscribe, guys. ሃይ ኣሳዒነይ ድሓን ዶ ከመይ ኣለኺ? ካብ ድሓን መጻኺ እዛ ማዕረ ከመይ ጥዕና ኩሉ ሰላም ድዩ? ኣነ ድሓን እየ ኣምላኽ ይመስገን። ከመይ ኣሎ ስራሕ? ላይክ ናገበርኩም እተው ኣሕዋተይ ላይክ ኣይንረስዕ። ከመይ ይገብር ኣለኹ ዩቲብ ሳለጥ ኣልክላ ዶ? ወይ ጽቡቕ ዝሓፍተይ ድሓን እዮም ኣብኡ እኒአና ንከራኸር Welcome, family. Like and subscribe, guys. ሰላም ኣሕዋተይ ማዕረ እንኳ ድሓን መጻኹም። ክበሩለይ ንበሩለይ ነበልኩ
Come family, like and subscribe guys.